ኣብ ዝኾነ ይኹን ነገር ንዕውትነትካ ወይ ንውልቀትካ ዝፀልቦ ትቕፅሮ ሓደ ነገር ደረጃ ናይ ኤነርጂኻ እዩ። ኣብ ሂወት በዓል ሙሉእ ጥዕናን ዕውትን ሰብ እንተኮይንካ ኩሉ ግዜ ልዑል ኤነርጂ ክህልወካ ኣለዎ ኩሉ ግዜ። ዓብይ ዓወትን ኣድናቆትን ዓብይ ኤነርጂ ይደሊ። እቲ ሚስጥር ብኸመይ ክትረኽቦን ሒዝካዮ ክትፀንዕን ከም እትኽእል ምምሃር እዩ። ብተፈጥራዊ መንገዲ ኤነርጂ ብኸመይ ከም እንውስኽ ንምርዳእ መጀመርያ እንታይነት ኤነርጂ ምርዳእ ኣዝዩ ኣገዳሲ እዩ። ኤነርጂ እንታይ እዩ? ኤነርጂ ማለት ኣብ ሓደ መዓልቲ ክንገብሮ ዝግበአና ኩሉ ክንፍፅም ዘኽእለና ኩነታት ኣእምሮኣዊ ንፁርነት፣ ስምዒታዊ ህድኣትን ኣካላዊ ንቕሓትን እዩ። ብኣንፃሩ ትሕቲ ኤነርጂ ምስምዓና እቲ ጠንቂ ናይ ኣካላውን ስምዒታውን ኣእምሮኣውን ድኻም ክኸውን ይኽእል እዩ። ትሑት ኤነርጂ እንተሃልዩካ ሂወትካ እንታይ ትገብር? ኤነርጂኻ ትሑት ኣብ ዝኾነሉ እዋን ብዛዕባ ሂወት ከመይ ትሓስብ? ኤነርጂኻ ትሑት ኣብ ዝኾነሉ እዋን ብዛዕባ ዝምድናኻ ወይ ርክብካ ከመይ ይስምዓካ? ትሑት ኤነርጂ እንተሃልዩካ ኣብ ሂወት ዝረብሕ ነገር ክትገብር ኣይትኽእል። ብዛዕባ ሂወት ሕማቕ ሕማቕ ትሓስብ፣ ስምዒትካ ፅቡቕ ኣይኸውን፣ ኩሉ ግዜ ስልችው ይብለካ፣ ትሰላች። በቃ ኣካይዳኻ ሕማቕ፣ ኣቀማምጣኻ ሕማቕ፣ ዘረባኻ ሕማቕ፣ ሓሳብካ ሕማቕ፣ ተግባርካ ሕማቕ፣ ዝምድናኻ ሕማቕ እዩ ዝኸውን። ኮታስ ኣብ ትሑት ኩነታት ይትርከብ። ትሑት ኤነርጂ ምስዝህልወካ ኩሉ ነገር ይመፅእ እዩ። እንተኾነ ዓርስኻ ክትቅይር፣ ዝበለፀ ክትከውን፣ ብሉፅ ስራሕ ክትሰርሕ ትኽእል። ትሑት ኤነርጂ ሃልዩካ ግን ከምኡ ክትገብር ኣይትኽእልን ኢኻ። ልዑል ኤነርጂ እንተሃልዩካ ግን ዝኾነ ይኹን ነገር ክትገብር ትኽእል ኢኻ። ስለዚ እቲ ክንርድኦ ዘለና ኤነርጂ ኩሉ ነገር። ኤነርጂ እንተሃልዩካ ንነብስኻ ብደንቢ ክትከታተላ ትኽእል ኢኻ። ብዙሕ ኤነርጂ ዘይብልካን ዘድልየካን እንተኾይኑ ግን ክሓተካ። ኤነርጂ ካበይ ዝመፅእ? ኤነርጂ ልማድ እዩ። ስለዚ ኤነርጂኻ ካብ ትሑት ናብ ልዑል ንምቕያር እዞም ሰለስተ ብሉፃት ምክርታት ኣብ መዓልታዊ ልምድኻ ምሕዋስ ኣገዳሲ እዩ። እቲ ሓደ ኤነርጂኻ ዝቕየረሉ መንገዲ ድምፂ ወይ ከዓ ሳውንድ እዩ። እትፈትዎ ኣላዓሊ ሙዚቃ ምስማዕ፣ ኣዊልካ ምድራፍ፣ በቲ ሙዚቃ ምፅዕሳዕን ምዝላልን ኤነርጂና ልዑል ክኸውን ይገብር። ካልኣይ ካብቲ ኤነርጂኻ ዝቕየረሉ መንገዲ ምንቅስቃስ እዩ። ዝኾነ ዓይነት ኣካላዊ ምንቅስቃስ ምግባር፣ ናይ እግሪ ጉዕዞ፣ ምጉያይ፣ ብሻኣ፣ ጅም ከይድካ ክብደት ምልዓል ወዘተ ክኸውን ይኽእል። እዚ ብቐጥታ ኤነርጂኻ እዩ ዝቕይረልካ። ሳልሳይ ድማ ብዙሕ ምሳብ ጥቀም ምባል። ብዙሕ ምሳብ ብተለምዶ ካብ መጠን ንላዕሊ ምዝንታን ወይ ካብ መጠን ንላዕሊ ኣብ ሓሳባት ምሕዳር ዘመልክት እዩ። መብዛሕትኡ ግዜ ናብ ፀቕጢ፣ ጭንቀትን ዘይምውሳንን የዛል። እዚ ድማ ኤነርጂና ክፅንቀቕ ይገብሮ። ስለዚ ኤነርጂና ልዑል ክኸውን ልዕሊ ዓቕሚ ሕሳባታዊ ከነብር ኣለና። እዞም ሰለስተ ነገራት ኣብ መዓልታዊ ልምድታትና ብምኽታል ኤነርጂና ኩሉ ግዜ ልዑል ክኸውን ክንገብሮ ንኽእል ኢና።